ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኢትዮጵያ ብሰንኪ ኢንተርኔት ምቁራጽ ዝሰዓበ ክሳራ፣ ኣብ መንጎ ዓፋርን ትግራይን ብዛዕባ ዝተገብረ ኲናት ወፂኡ ዘሎ ሓበሬታታት፣ ኣብ ሱዳን ንዲሞክራሲ ዝጠልብ ጉጅለ ወሲድዎ ዘሎ ስጉምቲ፣ ኣብ ሕቡራት ኢማራት ዓረብ ዘጋጠመ መጥቃዕቲ ድሮንን ኣብ ኣሜሪካን ካናዳን ዝረአ ዘሎ ውርጭን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝሓለፈ ዓመት ብምኽንያት ምቁራጽ ኣገልግሎት ኢንተርኔት ልዑል መጠን ገንዘብ ካብ ኣብ መንጎ ዝሰኣና ሃገራት ትሕተ ሰሃራ ኢትዮጵያ ንናይጄርያ ብምስዓብ ብካልኣይ ደረጃ ከም ዝተሰርዐት ተሓቢሩ። ኣብቲ ዓመት ኣገልግሎት ኢንተርኔት ብፍላጥ ኣብ ዘቋረጸ ሃገራት ዓለም ዝበዝሐ ክሳራ ብዝምልከት ሓበሬታ ዝዘርግሐ ቶፕ 10 VPN ዝበሃል ወገን ንናይጄርያን ኢትዮጵያን ሱዳንን ኣብ ኣፍሪቃ ብቐዳምነት ሰሪዕወን ኣሎ። ኣብ ሙሉእ ዓለም ዝተፈላለዩ መንግስታት ሃገራት ንኣገልግሎት ኢንተርኔት ብምቁራጾም ብሓፈሻ ናይ 5.5 ቢልዮን ዶላር ክሳራ ከም ዝሰዓበ እቲ ጸብጻብ የመልክት። በዚ መሰረት ኣብቲ ዝተዛዘመ ዓመት 2021 ኣብ ዝተፈላለየ ከባቢታት ኢትዮጵያ ኣገልግሎት ኢንተርኔት ክቋረጹን ማሕበራዊ መራኸቢታት ክዕጸውን ስለ እተገብረ እቲ ሃገር 164.5 ሚልዮን ዶላር ከም ዝሰኣነት እዩ ዝግለጽ። ኣብ ትግራይ ብሰንኪ እቲ ንልዕሊ ሓደ ዓመት ቀጺሉ ዘሎ ኲናት ኣገልግሎት ኢንተርኔት ከም ዘቋረጸ ዘዘኻኸረ እቲ ጸብጻብ፣ ኣብ ወርሒ ግንቦት ድማ ሃገራዊ ፈተና ብማሕበራዊ ሜድያ ልሒኹ ወፂኡ ብዝብል ምኽንያት ኣብ ሙሉእ ኢትዮጵያ ፌስቡክ፣ ዋትሳፕን ኢንስታግራምን ኣገልግሎት ከቋርጽ ተገይሩ ምንባሩ ጠቒሱ ኣሎ። እቲ ጸብጻብ ከም ዘመልክቶ ድማ ኣብ ዝተፈላለዩ ከባቢታት ኢትዮጵያ ኣገልግሎት ኢንተርኔት ን8760 ሰዓታት ከቋርጽ እንከሎ፣ ማሕበራዊ ሜድያታት ድማ ን104 ሰዓታት ተዓጽዮም ነይሮም ኢሉ። ብሰንኪ እዚ ምዕጻው ኢንተርኔት ማሕበራዊ መራኸቢታትን ኣብታ ሃገር ልዕሊ 21 ሚልዮን ሰባት ከም ዝተጸገሙ እውን ኣረዲኡ ኣሎ። ብደረጃ ዓለም ክረአ እንከሎ ድማ ብሰንኪ ምቁራጽ ኢንተርኔት ዝለዓለ ክሳራ ዘጋጠመ ሃገር ምብራቕ ኤስያዊት ሚያንማር ክትከውን እንከላ፣ እዚ ኸኣ እቲ ብወተሃደራዊ ኣዘዝቲ እታ ሃገር ዝተፈጸመ ዕልዋ ስዒቡ ዘጋጠመ እዩ። ኣብታ ሃገር ኣገልግሎት ኢንተርኔት ን12238 ሰዓታት ዝተቋረጸ ኮይኑ፣ ብገንዘባዊ ክሳራ ክግለጽ እንከሎ ድማ 2.8 ቢልዮን ዶላር እዩ ዝግመት። ብካልኣይ ደረጃ ዝተሰርዐት ድማ ኣፍሪቃዊት ሃገረ ናይጄርያ ክትከውን እንከላ፣ ብሰንኪ እቲ ብፍላጥ ዝተገብረ ምቁራጽ ኢንተርኔት 1.5 ቢልዮን ዶላር ክሳራ እዩ ተመዝጊቡ ዘሎ። ኣብ መንጎ ክልላት ትግራይን ዓፋርን ኣብ ዘዳውቡ ከባቢታት ቅድሚ ሒደት መዓልታት ምልውዋጥ ተኹሲ ከም ዝነበረ ጸብጻባት ሓቢሮም። ሕጂ ድማ መንግስታት ክልል ዓፋርን ትግራይን ንጠንቂ ናይቲ ዝተፈጥረ ግጭት ንሓድሕዶም ይካሰሱ ኣለዉ። ክልቲኦም ወገናት ብሰንኪ ዝተኻየደ ምልውዋጥ ተኹሲ ኣብ ሰላማውያን ሰባት ጉድኣት ከም ዝወረደ እዮም ሓቢሮም። ሰብ መዚ ክልል ዓፋር ህወሓት ኣብ ዓላ ኣብ ዝተባህለ ቦታ ኣብ ሰላማውያን ሰባት መጥቃዕቲ ፈጺሙ ኢሎም ክኸሱ እንከለዉ፣ ህወሓት ብወገኑ ፍሉይ ሓይሊ ክልል ዓፋር ኣብ ህዝብና ተኸታታሊ መጥቃዕታት ይፍኑ ኣሎ ክብል እዩ ወቒሱ። ሓይልታት ትግራይ ካብቶም ኣብ ክልላት ኣምሓራን ዓፋርን ሒዞሞም ዝነበሩ ከባቢታት ድሕሪ ምውጽኦም፣ እቲ ንኣስታት 14 ኣዋርሕ ዝቐጸለ ኲናት ቁሩብ ሃዲኡ እኳ እንተጸንሐ፣ መንግስቲ ፈደራል ብዘካየዶ ሓያል ናይ ድብዳብ ነፈርቲ ኣብ ሲቪላውያን ሰባት ከቢድ ጉድኣት ከም ዝወረደ እዩ ዝግለጽ። ቤት ጽሕፈት ርክባት ክልል ዓፋር ትማሊ ኣብ ዘውጽኦ መግለጺ፣ ሓይልታት ትግራይ ኣብ ልዕሊ ደላይ ሰላም ዝኾነ ህዝብና ዘካየዶ ዳግማይ መጥቃዕቲ ብህጹጽ ደው ከብሎ ኣለዎ እዩ ድሕሪ ምባል፣ ሓይልታት ትግራይ ብኩልባቲ ረሱ ኣብ ዞባ 2 ንኣብ ዓላን ዝተባህሉ ከባቢታት ብተኸታታሊ ደብዳብ ከቢድ ብረታት ብምክያድ ጉድኣት የውርድ ኣሎ ብምባል እዩ ክኸስስ ተራእዩ። ብፍላይ ኣብ ዝሓለፈ ዓርብን ቀዳምን ብዝተኻየዱ ደብዳባት ሓያሎ ጉድኣት ከም ዝወረዶም ብምጥቃስ፣ በሽሓት ዝቑጸሩ ሰባት ተፈናቒሎም ምህላዎምን ኣብ ንብረት ዕንወት ከም ዝወረደን እቶም ሰብ መዚ ሓቢሮም። ሓይልታት ትግራይ ግና ብወገኖም ትማሊ ኣብ ዘውጽእዎ መግለጺ፣ ፍሉይ ሓይሊ ዓፋር ኣብ ልዕሊ ህዝቢ ትግራይ መጥቃዕቲ ይኸፍት ኣሎ ክብሉ እዮም ገሊጾም። እቲ ብማእከላይ ወተሃደራዊ እዚ ሓይልታት ትግራይ ዝወጸ መግለጺ፣ ሓይልታት ክልል ዓፋር ካብ ቀዳም ጀሚሮም ኣብ ምላዘትን ዳንደን ዝተባህሉ ከባቢታት ኣጥቂዖም ኢሉ። ጸረ መጥቃዕቲ ብምክያድ ነቲ ዝበልዎ ናይ ሓይልታት ዓፋር መጥቃዕቲ ደው ከም ዘበልዎ ዝገለጹ ሓይልታት ትግራይ፣ ነቲ ግጭት ንምህዳእ መራሕቲ ሃይማኖትን ዓበይቲ ዓድን ክልል ዓፋር ጸቕጢ ክገብሩ ተማሕጺኖም ኣለዉ። ኣብ ሃገረ ሱዳን ሓደ ካብ ተጠቀስቲ ንዲሞክራሲ ዝድግፉ ፖለቲካውያን ጉጅለታት ነቲ ውድብ ሕቡራት ሃገራት ከም ሸምጋሊ ኮይኑ ክኣልዮ ዝደሊ ዘሎ መኣዲ ዘተ ክመጽእ ዝቐረበሉ ሕቶ ተቐቢሉ። እቲ ማእከላይ ኮሚቴ ሓይልታት ለውጥን ሓርነትን ዝበሃል ጉጅለ ብመንገዲ ወሃቢ ቃሉ ገይሩ ኣውጺኡ ኣብ ዘሎ መግለጺ፣ እቲ ጉጅለ ነቲ ብውድብ ሕቡራት ሃገራት ዝቐረበ ኣብ መንጎቶም ኣብ ሱዳን ዘለዉ ክንፍታት ፖለቲካ ዝግበር ዘተ ክሕወሱ ዝብል ሕቶ ተቐቢሎሞ ከም ዘለዉ ኣፍሊጡ። እዚ ይኹን እምበር ኣብ ሱዳን ኣብ ዘሎ ቅልውላው ሓደ ካብ ኣገደስቲ ወገናት ፖለቲካ ዝኾነ ዝኾነ ምትእኽኻብ ሱዳናውያን ሰብ ሞያ ዝበሃል ጉጅለ ብውድብ ሕቡራት ሃገራት ዝቐረበሉ ጻውዒት ከም ዝነጸገ ተገሊጹ። ኣብዚ እዋን ኣብ ሱዳን ብዝተፈላለዩ ወገናት ማሕበረሰብ ዓለም ዘላቒ ፍታሕ ንምርካብ ሓያል ጻዕሪ ዝግበር ዘሎ ኮይኑ፣ ብዙሓት ካብቶም ሲቪላውያን ንዲሞክራሲ ዝጽውዑ ዘለዉ ወገናት ከኣ ምስ ወተሃደራዊ ክንፊ እታ ሃገር ዝኾነ ፖለቲካዊ ስምምዕ ኣይንገብርን፣ ሲቪላዊ መንግስቲ ክምስረት ጥራይ ኢና ንደሊ ብምባል እዮም ዝቃወሙ ዘለዉ። ከም ዝዝከር ቀዳማይ ሚኒስተር ሱዳን ዝነበረ ዓብደላ ሓመዶክ ኣብ ዝሓለፈ ቀረባ ሰሙናት ምስቲ ድሕሪ ነዊሕ ዝጸንሐ ክሳብ ዕልዋ መንግስቲ እውን ዝበጽሕ ምስ መራሕቲ ሰራዊት ተፈጢሩ ዝነበረ ዘይምስምማዕ ካብ ስልጣኑ ብገዛእ ፍቓዱ ክወርድ እዩ ተራእዩ ነይሩ። ኣብ ሃገረ ሕቡራት ኢማራት ዓረብ ኣብ ጥቓ ርእሰ ከተማ እታ ሃገር ዝኾነት ኣቡዳቢ ዝርከብ መዕረፎ ነፈርቲ ናይ ድሮን መጥቃዕቲ ተፈጺሙ ምህላዉ ተገሊጹ። ብመሰረት ማዕከን ዜና ሮይተርስ ዘርጊሓቶ ዘላ ዜና፣ ኣብ ጥቓ ናይ ኣቡዳቢ መዕረፎ ነፈርቲ ኣብ ልዕሊ ሰለስተ ነዳዲ ጽዒነን ዝነበራ መካይን መጥቃዕቲ ከም ዝተፈጸመ፣ ክሳብ ሕጂ ብዘሎ ሓበሬታ ከኣ ሰለስተ ሰባት ህይወቶም ስኢኖም ከም ዘለዉ ተገሊጹ። ነዚ መጥቃዕቲ ኣመልኪቶም፣ እቶም ካብ ነዊሕ ዓመታት ኣትሒዞም ኣንጻር ብውድብ ሕቡራት ሃገራት ኣብ የመን ኣፍልጦ ዘለዎ መንግስቲ ዝዋግኡ ዘለዉ፣ ከምኡ ድማ ብኢማራትን ስዑድን ዝምራሕ ልፍንቲ ኣንጻሮም ዝዋጋእ ዘሎ ሑቲ ዝበሃሉ ዕጡቕ ጉጅለ፣ ነቲ ተፈጺሙ ዘሎ መጥቃዕቲ ሓላፍነት ከም ዝወስድሉ ከፍልጡ እንከለዉ፣ ኣብ ውሽጢ ሕቡራት ኢማራት ዓረብ ስርሒት ፈጺምና ኣለና ክብል ከኣ ወሃቢ ቃል እቶም ዕጡቓት ኣፍሊጡ ኣሎ። ፖሊስ ኣቡዳቢ ኣውጺእዎ ኣብ ዘሎ መግለጺ፣ ኣብ ቀዳማይ ተገይሩ ዘሎ መርመራታት ንእሽተይ ድሮን ክትከውን ልዑል ተኽእሎ ዘለዋ ነፋሪት መሰል መሳርሒት ረኺቦም ከም ዘለዉ ክሕብር እንከሎ፣ ሑቲ ድማ ነቲ መጥቃዕቲ ንሶም ከም ዝፈጸምዎ ድሕሪ ምግላጾም፣ ኣብ ቀጻሊ ብዛዕባ እቲ ስርሒት ዓሚቝ ጸብጻብ ክዝርግሑ ምዃኖም ኣፍሊጦም ኣለዉ። ብወተሃደራዊ ዕልዋ ካብ ስልጣኑ ተኣልዩ ዝጸንሐ ፕሬዚደንት ማሊ እብራሂም ኣቡበከር ከይታ ኣብ መበል 76 ዓመቱ ዓሪፉ። እቲ ፕሬዚደንት ማሊ ነበር ቅድሚ 2 ዓመታት ብወቕዒ ልቢ ተጠቒዑ ከም ዝነበረ ዝግለጽ ኮይኑ፣ ብሰንበት ዝሞተሉ ምኽንያት ግን ኣይተፈለጠን። ሓደ ኣባል ስድራ ቤቱ ንኣጃንስ ፍራንስ ፕረስ ከም ዝገለጾ፣ ባማኮ ኣብ ዝተባህለት ከተማ ኣብ ዝርከብ መንበሪ ገዝኡ ሞይቱ ክብል ተዛሪቡ። ፕሬዚደንት ከይታ ንሃገር ማሊ ን7 ዓመታት እዩ መሪሕዋ። ኣብ 2020 ግና ንጉዳይ ጂሃዲስት ዝሓዘሉ መንገዲ ዝነቐፉ ሰልፍታት ተቃውሞ ምስ ኣካየዱ፣ ከምኡ ድማ ቆጠባዊ ቅልውላዋትን ኣካታዒ ውጽኢት ምርጫን ኣዛራቢ ኮይኑ ድሕሪ ምንባሩ እዩ ብዕልዋ መንግስቲ ካብ ስልጣኑ ዝተኣልየ። ከይታ ኣብ ፖለቲካ ምንቅስቓስ ካብ ዝጅምር 30 ዓመታት ዝመልአ ኮይኑ፣ ብፍላይ ካብ 1994 ክሳብ 2000 ዓመተ ምህረት ቀዳማይ ሚኒስተር ኮይኑ ኣገልጊሉ እዩ። ኣብ ኣሜሪካን ካናዳን ብሰንኪ ዝተኸሰተ ውርጭን በረድን ወቕቲ ሓጋይ 80 ሚልዮን ህዝቢ እዘን ሃገራት ኣብ ናይ ተጠንቀቕ ኩነታት እዩ ዘሎ። ብሰንኪ እዚ ማዕበል 145,000 ህዝቢ ግዝኣት ደቡባዊ ምብራቕ ብዘይ ጸዓት ምትራፉን በረራታት ኣቋሪጾም ምህላዎምን ጸብጻብ ቢቢሲ ሓቢሩ ኣሎ። ዛጊት ግዝኣታት ቨርጂንያ፣ ጆርጅያ፣ ሰሜንን ደቡብን ካሮሊና ናይ ህጹጽ እዋን ሓደጋ ኣዊጀን ኣለዋ። ኣገልግሎት ሃገራዊ ኩነታት ኣየር ኣሜሪካ ብወገኑ ኣብ ገለ ከባቢታት ክሳብ 30 ሰንቲሜተር ዝርግዱ ውርጪ ክወርድ ከም ዝኽእል እውን ኣጠንቂቑ ኣሎ። ውርጭን በረድን ሓደገኛ ዝኾነ ናይ ጉዕዞ፣ ምጥፋእ ጸዓትን ምብራስ ኣግራብን ከውርድ ይኽእል እዩ ክብል እቲ ትካል እውን ወሲኹ ኣጠንቂቑ እዩ ዝርከብ። ብመሰረት ማዕከን ዜና ኣጃንስ ፍራንስ ፕረስ ዘርጊሕዎ ዘሎ ዜና፣ ብምኽንያት እዚ ፍጻመ ኣማኢት ሓደጋታት መኪና ተኸሲቱ ኣሎ ክብል እንከሎ፣ ብዘይካዚ ኣብ ገለ ከባቢታት ምዕልቕላቕ ገማግም ባሕርን ምዕናው መንገድታትን ትሕተ ቅርጽን ከጋጥም ከም ዝኽእል ተገሊጹ ኣሎ። ኣብታ ምስ ግዝኣት ኒውዮርክ እትዳወብ ኣውራጃ ካናዳ ዝኾነት ኦንታርዮ እውን ካብ ትማሊ ሰንበት ኣትሒዙ ኣብ ርእሰ ከተማ እታ ሃገር ቶሮንቶ ክሳብ 20 ሰንቲሜተር ዝኸውን ውርጪ ክኽሰት ከም ዝኽእል መተሓሳሰቢ ከም ዝተመሓላለፈ ተሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።